ናይ ኣገልገልቲ ሓጎስ እንታይ እዩ ክርስቶስ ልዕል ክብል እንከሎ እሶም ከዓ ትሕት ክብሉ እንከለዉ ንሶም ትሕት ኢሎም ንረቲ ርእሶም ዝኾነ ክርስቶስ ከንፀባርቕዎ እንከለዉ ሰባት ብትምህርቶም ብኣገልግሎቶም ንክርስቶስ ክርኢ እንከሎ ሽዑ እዮም ዝሕጎሱ ስለዚ እቲ ዓርኪ መርዓዊ በቲ መርዓዊ እንታይ ይገብር ይሕጎስ ደጊም ሓጎሰይ ተፈፀመ እምበር ክርስቶስ ክኸብር እንከሎ ባህ ክብለና ይግብኦ ክርስቶስ ክገንን እንከሎ ባህ ክብለና ይግብኦ ክርስቶስ ልዕል ክብል እንከሎ ባህ ክብለና ይግብኦ ስለምንታይ ንሱ እቲ ልዑል ስለ ዝኾነ ንሱ እቲ ካብ ሰማይ ዝመፀ ስለ ዝኾነ ንሱ መድሕና ስለ ዝኾነ ንሱ መርዓዊ ናይ ቤተ ክርስቲያን ስለ ዝኾነ ንሱ እቲ ሹም ሊቀ ካህናት ወዲ ኣምላኽ ስለ ዝኾነ ንሱ ልዕል ክብል እንከሎ ንሱ ክገንን እንከሎ ንሱ ክኸብር እንከሎ ባህ ክብለና ይግብኦ ስለምንታይ እቲ መርዓት ዘላቶ ንሱ መርዓዊ እዩ እቲ ተኸተልቲ ዘለዎ ንሱ እቲ መራሒ ናይ ድሕነቶም እዩ መራሒ መንግስቲ ሰማያት ክርስቶስ እቲ ናብ መንግስቲ ሰማያት ናብታ ብኢድ ሰብ ዘይተሰርሐት ኣማናዊት መቕደስ ሒዝና ዝኣተወ መራሒና ክርስቶስ ጎይታና እዩ ክብሪ ኩሉ ንዑ ይኹን ስለዚ እምበር እቲ መርዓት ዘላቶ ንሱ መርዓዊ እዩ እቲ ዓርኪ መርዓዊ እምበኣር በቲ መርዓዊ እንታይ ይብሎ ባህ ይብሎ ዮሃንስ ብጣዕሚ ሕጉስ ነይሩ ኩሎም ሰባት ናብ ክርስቶስ ክኸዶም ከሎ ብጣዕሚ ሕጉስ ነይሩ ስለምንታይ ንሱ ንክርስቶስ ከርኢ መንገዲ ክፀርግ ድሕርቲ 400 ናይ ፅምዋ ወይ ድማ ናይ ስቕታ ዘመን ዝነበረ ብቓል እግዚኣብሔር ጥምየ ዝነበረ ምድረ በዳ ተቐይሩሉ ዝነበረ እዋን ንሱ እንታይ ኮይኑ ማለት እዩ ነቢይን ሃዋርያን ኮይኑ ዝተገልፀ ልኡኽ ነይሩ ማለት እዩ እቲ መስካሪ እቲ ፀራጊ መንገዲ ስለዚ እምበኣር ሰባት በቲ ዝተዋህቦ ናይ ምድሓን ሽሙነት ንክርስቶስ ወይ ሽመት በቲ ንሱ ዝሃቦ ምስክርነት ብዙሓት ሰባት ናብኡ ክስዕቡ ክርኢ እንከሎ ኣዝዩ ሕጉስ ነይሩ ማለት እዩ ጎይታ እንታይ ኢልዎም ንሃዋርያት ኣብ ዮሃንስ 15 ደጊምስ እንታይ ኢልዎም ኣዕርኽተይ ኢኹም እምበር እንታይ ኣይኮንኩምን ጓኖት ኣይኮንኩም ኢልዎም ኣዕርኽተይ እምበር ክርስቶስ እቲ ናይ ቀረባ ዘመድና እዩ እቲ ናይ ቀረባ ቤተሰብና እዩ ኣቦና ሓውና ዓርክና ናይ ቀረባ ቤተሰብና መድሕና ሊቀ ካህናትና ውሕድነትና ኣብ ሰማያት መስትያትና እዩ ማለት ስለዚ እምበኣር እቶም ኣዕሩኽ እቲ መርዓዊ እቶም ኣገልገልቲ ናቱ ክርስቶስ ብምግናኑ ባህ ክብለና ይግብኦ ክርስቶስ ልዕል ብምባሉ ባህ ክብለና ይግብኦ ንሱ ክልዕል ይግብኦ እዩ እቲ ግቡእ ነገር ንሱ ልዕል ክብል እንከሎ እዩ